ሰላም ዝኸበርኩም ተኸታተልቲ የማነ ኢንፎ ሜድያ፣ ከመይ ትውዕሉ? ንሎሚ ዓርቢ ዕለት 6 ወርሒ 3 2026 ናይ ንግሆ ከምቲ ልሙድ ዝተፈላለዩ እዋናውያን ሓጸርቲ ዛዕባታትን ዜናታትን ሒዘልኩም መጺአ ኣለኹ። ምክትታልኩም ይዕድም። ብቐዳምነት ዘቕርበልኩም ክቡራት ተኸታተልቲ፣ እዚ ኣብ መንጎ ኤርትራን ኢትዮጵያን ዘሎ ምትፍናን ኣብዚ ሰዓት እዚ ናብ ሲሪየስ ወይ ከዓ ናብ ሓደ ሓደገኛ ዝኾነ ኩነታት የምርሕ ከም ዘሎ ኒውዮርክ ታይምስ ዝተባህለ ዝዓበየ ናይ ኣሜሪካ ጋዜጣ ሓቢሩ ኣሎ። ከም ትሪእዎ ዘለኹም፣ ኢትዮጵያ ናይ ቀይሕ ባሕሪ ኣክሰስ ንምርካብ እትገብሮ ዘላ ጻዕሪ ሓድሽ ኲናት ኣብቲ ከባቢ ንኸይመጽእ የፍርሕ ዝብል ኣብቲ ናቱ ጽሑፍ ኣስፊርዎ ኣሎ። ከም ዝሓበርኩኹም ትማሊ ቅድሚ ትማሊ እውን ካልኦት ዓበይቲ ማዕከናት ዜና ዓለም ከም በዓል ሽፒገል ዝበሃል ናይ ጀርመን ካልኦትን ከስፍርዎ ውዒሎም ኣለዉ። ኣብዚ ናይ ኒውዮርክ ታይምስ ገሊጽዎ ዘሎ እንታይ ዝብል ዘሎ መስለኩም ክቡራት ተኸታተልቲ? ኣብ ፕረዚደንት ትራምፕ ኣብዚ ሕጂ እዋን ኣብ ካልእ ኲናት ተጸሚዱ ከሎ፣ ሓፈሻዊ መላእ ዓለም ኣብዚ ናይ ማእከላይ ምብራቕ ኣብ መንጎ ኢራንን ኣሜሪካን ወይ ከዓ ኣብ መንጎ ኢራንን እስራኤልን ዘሎ ኩነታት ተጸሚዳ ከላ፣ ኣብዚ ቀርኒ ኣፍሪቃ እዚ ኲናት እዚ ክጅመር ዓቢ ተኽእሎታት ኣሎ ዝብል ጽሑፋት ኣቕሪቦም ኣለዉ። በዓል ኒውዮርክ ታይምስ ኣብ ኣሜሪካ ዝረኸብዎም ሶርስስ ወይ ከዓ ምንጭታት ተጠቂሞም እዮም ነዚ ጽሑፋት እዚ ኣስፊሮሞ። ከምዚ ዓይነት ዓቢ ኣጀንዳ ተዘይኸውን ነይሩ፣ ኣብ ከም ዝበለ ዓበይቲ ማዕከናት ዜና ናይ ዓለም ክሰፍር እውን ኣይምኸኣለን ማለት እዩ። ብኻልእ መዳይ EDF ዝተባህለ ሓደ ናይ ኣፍሪካን ዲፈንስ ፎርስ ገለ ዝብል ሓደ ማዕከን ዜና ኣሎ። እዚ እውን ዝተፈላለዩ ምንጭታት ብምጥቃስ እንታይ ይብል ኣሎ መስለኩም? ሓድሽ ነገር፣ ሰራዊት ናይ ኤርትራ ናይ ኢትዮጵያ ወተሃደራት ክዳን ተኸዲኑ ኣብ ዝተፈላለዩ ክፋላት ናይ ኢትዮጵያ ጥሒሱ ኣትዩ ከም ዘሎ ኣረጋጊጹ ኣሎ ይብል ኣሎ። እንታይ እዩ እቲ ኣትዮሞ ዘለዉ ከባቢታት? በዚ ምዕራባዊ ክፋል ናይ ትግራይ ዝበሃል ወይ ከዓ እዚ ከባቢ ሑመራ ማለት እዩ። ካልእ እውን ብባዳ፣ ብዓፋር፣ ዝተፈላለዩ ከባቢታትን ናይ ኢትዮጵያ ወተሃደራት ክዳን ዝኽደንዎ ብምኽዳን መሬት ናይ ኢትዮጵያ ጥሒሱ ኣትዩ ኣሎ ዝብል ዝተፈላለየ ዘረባታት እውን ይስማዕ ኣሎ ማለት እዩ። ሓቅነቱ ክሳብ ክንደየናይ ብዘየገድስ። ካልእ ናይ ሰራዊት ኢትዮጵያ ኣብ ዶባት ናይ ትግራይ ምጽጋዕ ወይ ከዓ ኣብ ዶባት ናይ ኤርትራን ኢትዮጵያን እውን ምጽጋዕ ዓቢ ስግኣት ፈጢሩ ኣሎ። መንግስቲ ኢትዮጵያ እውን ብወግዒ ወተሃደራቱ ኣብዚ ዶባት ሰፊሮም ከም ዘለዉ ኣፍሊጡ ኣሎ። እንተኾነ ግን እቲ ኲናት መን ይጀምሮ ዝዓይነቱ እዩ እቲ ምጥማትን ምትፍናንን ዝኸይድ ዘሎ ማለት እዩ። ብኻልእ መዳይ ክቡራት ተኸታተልቲ፣ ትማሊ ናይ ትግራይ ሽማግለ ናብ ኣዲስ ኣበባ ከም ዝኸዱ ኣቐድመ ቢለ እውን ሓቢረኩም ነይረ። ሽማግለ ናይ ዕርቂ ዝብል ዝተፈላለዩ ወረታት ኣሎ። እንተኾነ ግን እዚ ትማሊ ኣብ ማሕበራዊ ሜድያ ክዘውር ዝወዓለ ቪድዮ ስእልን ናይ ሕጂ ቪድዮን ስእልን ከም ዘይኮነ ኣረጋጊጽና ኣለና ማለት እዩ። እዚ ስእሊ እዚ ኣቐድም ኣቢሉ ቅድሚ ዓመት ኣቢሉ ይኸውን ናይ ትግራይ ግዝያዊ ምምሕዳር ብኻልኦት እውን ናይ ህወሓት ተወከልቲ በዓል ደብረጽዮንን ካልኦትን ዘለዎም ኣብ ኣዲስ ኣበባ ከይዶም ምስ ፕራይም ሚኒስተር ኣብይ ኣሕመድ ክራኸቡ ከለዉ ዘርኢ ቪድዮን ምስልን እምበር ናይ ትማሊ ከም ዘይኮነ ኣረጋጊጽና ኣለና። ከምኡ እንተዝኸውን ነይሩ ብጣዕሚ ጽቡቕ፣ ኣነ ደስ ምበለኒ። ሓፈሻዊ እዚ ኣብ ዝርእዮ ቪድዮ ወይ ስእሊ እንታይ እዩ፣ ፍሽኽ እንዳበሉ ብሓባር ኮይኖም ጌታቸው ረዳ፣ ኣብይ ኣሕመድ፣ ደብረጽዮን ካልኦት ተወከልትን ዘለዎም ዘርኢ ምስሊ እዩ። እንተኾነ እዚ ሓቂ ኣይኮነን። ናብ ኣዲስ ኣበባ ተወከልቲ ናይ ትግራይ ከይዶም ከም ዘለዉ ግን ተረጋጊጹ ኣሎ። እዞም ናብ ኣዲስ ኣበባ ከይዶም ዘለዉ ተወከልቲ ግን ብዛዕባ እዚ ዘሎ ህሉው ኩነታት ወጥሪ፣ ብፍላይ ከዓ ወተሃደራዊ ምቅርራባት ዘይኮኑ ወይ ሓፈሻዊ ፍታሕ ንምምጻእ ዘይኮኑ ከይዶም፣ እቲ ዝኸድዎ ምኽንያት ብዛዕባ እቲ ብመንግስቲ ኢትዮጵያ ተኣጊዱ ዝነበረ ንብረት ናይ ትእምት ዝበሃል ሓደ ትካል ናይ ትግራይ ማለት እዩ። ካልኦት እውን ዝተፈላለዩ ፍሪዝ ዝተገብረ ገንዘብ ነይሩ ናይ ዝተፈላለዩ ሰበ ስልጣን ናይ ትግራይ ካልእን ብዛዕባኡ ንኽዘራረቡ፣ ሓፈሻዊ ድማ ብዛዕባ እዚ ተቋሪጹ ዘሎ ባጀት ንኽዛረቡ እዮም ከይዶም ዝበሃል ዘሎ ማለት እዩ። በዚ ኮይኑ በቲ ግን እቲ ወጥሪ ከም ዘለዎ ኣብ ኣዝዩ ሓደገኛ ኩነታት እዩ ዘሎ። ካልእ ኣብ ናይዚ ዝኸይድ ዘሎ ኩነታት ኣብ መወዳእታ ሓንቲ ቪድዮ ከቕርበልኩም እየ። እዚ ቪድዮ እዚ ሲሪየስ ዝኾነ ነገር እዩ። ወተሃደራት ኢትዮጵያ ኣብ ዝሓለፈ ኣብዚ ናይ መመረቕታ ዝነበረሉ እቶም ወተሃደራት ዝገብርዎ ዘለዉ ኢንተርቪው ርኢኻ ዘሰንብድ እዩ። ማለት ነቲ ህዝብን ነቲ ተራ ወተሃደርን ብኸምዚ ደረጃ ፕሮፓጋንዳ እንተ ደኣ ተነጊሩ፣ እቲ ኩነታት ናብ ሓደገኛ ነገር እንዳኸደ ይኸይድ ከም ዘሎ እዩ ዘረድኣካ። እዞም ወተሃደራት ኣብ ዝቕጽል ዘሎ ቪድዮ እንታይ እዮም ዝብሉ? ክሊርሊ ብንጹር ቋንቋ ማለት እዩ። በቃ ዓሰብ ንምምላስ ክንብገስ ኢና፣ ዓሰብ ንምምላስ እዩ እቲ ዕላማ፣ ስለዚ በቃ ክንወፍር ኢና፣ ክንስዋእ ኢና ዝብል ቪድዮታት ኣብዚ ተቐዲሑ ይዝርጋሕ ኣሎ ማሕበራዊ ሜድያ። እዚ ክሳብ ክንደየናይ እቲ ኩነታት ሲርየስ ከም ዝኾነ ዘረድእ ሓደ ምኽንያት እዩ ማለት እዩ። ኣብዛ ቪድዮ እዚኣ ስምዕዋ ኢኹም። ሲጀመር እቅዴ ያው ቀይ ባህርን የማስመለስ እቅድ ነው ያለን። ቀይ ባህር ድሮም የኛ ነው፣ አሁንም የኛ ሆኖ ይቀጥላል ማለት ነው። ቀይ ባህር ቢመለስ ብናስመልሰዋለን ብዬ ተስፋ አደርጋለሁ። ቀይ ባህር የሚገባው ለኢትዮጵያ ነው። ስለዚህ ቀይ ባህርን ደግሞ እናስመልሳለን። ቀይ ባህር ጉዞ እንግዲህ ያው ከህዝባችን ምንም አንፈልግም። ከህዝባችን የምንፈልገው ሞራል ብቻ። ትውልዱም ያው ይሄን ነገር እያየ ቤት መቀመጥ የለበትም፣ እኛም መከተል አለበት። ምንም ለሀገር ስለሆነ ድረስ ቀይ ባህር የኛ ነው፣ ለወደፊትም ለቀጣይም ቀይ ባህር የኛ ሆኖ ይቀጥላል ማለት ነው። ማስመለስም አለብን። ለማስመለስም ወደፊት እንጂ ወደኋላ አንልም። ቀይ ባህር የኛ ነው። ነገም ዛሬም ዝግጁ ነን። ካልእ ናይ ኢሚግሬሽን ዜግነትን ኣገልግሎት ናይ ኢትዮጵያ ዝበሃል ትካል ሓደ ኣገዳሲ ዝኾነ መጠንቀቕታ ኣውፂኡ ኣሎ። ንኩልኹም ኤርትራውያን ብፍላይ ማለት እዩ። ካልኦት ዜጋታት እውን እቲ መልእኽቲ ንኩሎም እዩ፣ ግን ሓፈሻዊ ዝያዳ ኣብዚ ተጠቃዕቲ ክኾኑ ዝኽእሉ ኤርትራውያን እዮም። እንታይ ኢሉ ዘሎ? ኣብ ኢትዮጵያ ብቱሪዝም ይኹን ወይ ብትራንዚት ይኹን ብዝተፈላለየ መገዲ ናብ ኢትዮጵያ ብናይ ካልእ ሃገር ፓስፖርት ኣትዮም ዝጸንሑሉ ግዜ ኣብ ኢትዮጵያ ካብቲ ዝተባህለ ግዜ ዘናውሑ ሰባት ኣብ ልዕሊኦም ከቢድ ዝኾነ መቕጻዕቲ ክውሰን ከም ዝኽእል ሓበሬታ ኣመሓላሊፎም ኣለዉ። እዚ ኣብ ዝሓለፈ ወግዓዊ ዝኾነ መግለጺ ስለ ዘይነበሮ ብዝተፈላለየ መገዲ ብዙሓት ሰባት መቕጻዕቲ ይቕጽዑ ነይሮም፣ ይመጽኦም መቕጻዕቲ እውን መጺና ዝብሉ ብዙሓት ሰባት እውን ሰሚዐ ኣለኹ። ሕጂ ግን ብወግዒ ኣውፂኦሞ ኣለዉ። እንታይ ዝብል ዘሎ? እንድሕር ሓደ ሰብ ናብ ኢትዮጵያ ብመገሻ ኸይዱ እሞ ካብቲ ዝተባህሎ ግዜ መዓልታት እንተናዊሑ ንሓንቲ መዓልቲ ብ30 ዶላር እንዳተሓስበ ኣብ ልዕሊኡ ከቢድ መቕጻዕቲ ክወርድ ከም ዝኽእል ሓቢሮም ኣለዉ። ክሳብ 3,000 ዶላር ዝኣክል መቕጻዕቲ ክውሰነሉ ከም ዝኽእል እውን ኣተሓሳሲቦም ኣለዉ ማለት እዩ። ኣብዚ ብዙሓት ሰባት ካብ ዲያስፖራ ብፍላይ ኤርትራውያን ብዝተፈላለየ መገዲ ናብ ኢትዮጵያ ኸይድና እንተስ ብሸለልትነት እንተስ ኣብቲ ዝሓለፈ ዝነበረ ዘይግቡእ ኣሰራርሓ ናይ ንጸንሓሉ ግዜ ብኢትዮጵያ ዝሓልፍ፣ ኣብኡ ከለና ክነናውሖ ኢና እንዳበልና መዓልቲ እንዳቐረበ ብዙሕ ከምኡታት ዓይነት ሽግራት ዘጋጥም ነይሩ እዩ። ስለዚ ንኩልኹም ናብ ኣዲስ ኣበባ ወይ ናብ ኢትዮጵያ እትገሹ ገያሾ እዚኣ ዓባይ መጠንቀቕታ ስለ ዝኾነት እትኸዱሉ ግዜ ብግቡእ ኣጽኒዕኹም ኣብ ግዚኡ ክተናውሕዎ ወይ ኣብ ግዚኹም ክትምለሱ በዛ ኣጋጣሚ ከተሓሳስበኩም ፈቱ። ቀጺለ ዘቕርበልኩም ክቡራት ሰማዕቲ ኣብዚ ዝኸይድ ዘሎ ጽምዶ ዝበሃል ናይ ዕብዶ ፕሮጀክት ሲ ፈጺምካ ዘይትጽበዮም ሰባት ኣብኡ ኣለና ኢሎም ውሽጢ ውሽጢ ኣብኡ ክጸንሑኻ ከለዉ ብጣዕሚ እንድዩ ዝገርመካ። ኣነ ካብ ኩሉ ዝገርመኒ ግን ነዚ ደንበ ፍትሒ ኣብ ዝሓለፈ ዓመታት ብሰንኪ እቲ ዘይእሩም ቃላቶምን ብሰንኪ ትዕቢቶምን ብሰንኪ ህልኸኛ ዝኾነ ባህርያቶም ብዝተዛረብዎ ቋንቋ ነዚ ደንበ ፍትሒ ከቢድ ዋጋ ከኽፍልዎ ዝጸንሑ ሰባት ኣብዚ ሕጂ እዋን ግልብጥ ኢሎም ነዚ ኩሉ ዋጋ ዘኽፈልዎ ረሲዖም ኣብዚ ጽምዶ ዝበሃል ኣለና ክብሉ ከለዉ ብጣዕሚ ዝገርም እዩ። ካብቲ ዝገርመኩም እዚ ዮናስ ሃብተስላሴ ወይ ከዓ ዮናስ ማስቲካ ተባሂሉ ዝፍለጥ ሰብ ኣብ ዝሓለፈ ዓመታት፣ እዞም ዝሓለፈ ክልተ ሰለስተ ናይ ብርጌድ ንሓመዱ ዝነበረ ቃልሲ ካብቶም ብቁጽሪ ሓደ ተሰሊፉ ነዚ ቃልሲ እዚ ንምብታን ብዙሕ ዝሰርሐ ሰብ እዩ። ኣክቹዋሊ ብዙሕ እውን ኣፍሪሱ እዩ ክብል ይኽእል። ብፍላይ ኣብቲ ናይ ብርጌድ ንሓመዱ ቃልሲ ጽቡቕ ተሳትፎ ዝነበሮ ምንቅስቓስ ብሩህ መጻኢ ንዓኡ ኣብ ምብታንን ብዙሓት ሰባት እውን ካብዚ ቃልሲ ኣብ ምልማስን ዓቢ ተራ ዝተጻወተ ኣዝዩ ሕማቕ ሰብ እዩ፣ ሰነፍ ሰብ። ናይ ብሓቂ ውዱቕ ፖለቲከኛ ክብሎ ክእል ማለት እዩ። ፖለቲከኛ እዩ ኢሉ ንነብሱ ዝኣምን እንተኾይኑ። ሕጂ ኣብዛ ትቕጽል ዘላ ቪድዮ እስኪ ከስማዓኩም እየ። እንታይ እዩ ዝብለና ዘሎ? ብክሊር ቋንቋ ማለት እዩ። ኣነሲ ጽምዶ ይድግፍ እየ ይብለና ኣሎ። ካልእ እውን ኣብቲ ቪድዮ ብዙሕ እንድዩ ዘሎ፣ ነዊሕ ስለ ዝኾነ ግን እቲ ቪድዮ ከቕርበልኩም ስለ ዘይከኣልኩ እምበር ኣብ ዝቕጽል ዘሎ ከቕርበልኩም እየ። እንታይ እዩ ዝብል? እቲ ምኽንያት ናይ ጽምዶ መደገፊ እዩ ዘምጽኦ። ኣነ ብጣዕሚ እዩ ሰንቢደ። እንታይ እዩ ዝብል? ኤርትራን ኤርትራውነትን ክዕቀብ እንተኾይኑሲ ህወሓትን ህዝባዊ ግንባርን ወይ ሻዕብያን ክህልዉ ኣለዎም። ሕጂ ሕሰብዎ፣ ኣብዚ ናይ ኤርትራዊ ቃልሲ ኣንጻር ሻዕብያ ኣብ ናይ ክልተ ጫፋት ኮይኑ ክቃለስ እየ ኢሉ ንብዙሓት ሰባት ናብዚ መስመር እዚ ዘእተወ ሓደ ናይ ብሩህ መጻኢ ኣባል መሪሕነት ዝነበረ ሰብ ሕጂ ግልብጥ ኢሉ ሻዕብያን ህወሓትን እንተሃልዮም ህላወ ኤርትራን ህላወ ኤርትራውነትን ክረጋገጽ ይኽእል እዩ ኢሉ ሓደ መጎተ ከምጻልካ ከሎ ብጣዕሚ እዩ ዝገርመካ። ብዙሓት ኣሕዋትና እዚ ሰብ እዚ ውዱቕ ሰብ ከም ዝወደቐ፣ ረስዕዎ፣ ሸለል በልዎ ትብሉና እኒኹም። ኦፍኮርስ ከምኡ እዩ ክበሃል ዝግብኦ ነይሩ። እንተኾነ ግን እዞም ከም ዝበሉ ሰነፋት ሰባት ብዙሕ ውሽጢ ውሽጢ ንብዙሓት ተቓለስቲ እንዳሕመሙ፣ ንብዙሓት ሰባት እውን ናብ ዘየድሊ ዓሌታዊ ከምዚ ዓይነት ዘየድሊ ነገራት እንዳእተዉ ነዚ ቃልሲ ብዙሕ ጉድኣት የውርድሉ ስለ ዘለዉ፣ ሰብ እውን ክፈልጦም ስለ ዘለዎ ክቃልዑ ክኽእሉ ኣለዎም። ሕጂ ሓደ ሰብ ብክሊር ቋንቋ ነዚ ዝኸይድ ዘሎ ጽምዶ ዝበሃል ናይ ህወሓትን ናይ ህግደፍን ወይ ናይ ሻዕብያን ይድግፍ እየ እንተኢልካ፣ ኣውቶማቲካሊ ነዞም ክልተ ውድባት እዚኦም ንኽጸንሑ፣ ሰርቫይቭ ንኽገብሩ፣ ስቓይ ህዝቢ ኤርትራን ህዝቢ ትግራይን ንኽናዋሕ ይድግፍ እየ ማለት እዩ። ካልእ ዋላ ሓንቲ ቋንቋ የብሉን። እንተዘይኮይኑ ናይ ህዝቢ ኤርትራን ናይ ህዝቢ ትግራይን ሰላም ይደሊ እየ ዝብል ሰብ፣ እዚ ጽምዶ እዚ ወግዓዊ መልክዕ ሒዙ ብትኽክል ሓደ ውዕል፣ ከምዚ ልክዕ ከምዚ ናይ ፕሪቶርያ ውዕል ንበሎ፣ ኣልጀርያ ውዕል ንበሎ፣ ገለ ንበሎ፣ ውዕል ተፈሪሙ ንኹሎም ኣብ ክልቲኡ ህዝቢ ዘለዉ ኣካላት፣ ናይ ፖለቲካ ይኹኑ፣ ገለ ማሕበራዊ ህይወት ይኹኑ፣ ገለ ይኹኑ፣ ኣጠቓሊሉ ንኹሉ ሰብ ሰላም ከምጽእ ዝኽእል ውዕል ክፍርሙ ኢልካ ኢኻ ድፍኢት ክትገብር ዘለካ እምበር፣ ነዚ ናይ ኲናት ጽምዶ ይድግፍ እየ ኢልካ እንድሕር ትመጽእ ኣለኻ፣ ሊተራሊ ናቶም ደጋፊ ከም ዝነበርካ እዩ ዝፍለጥ። ኣነ ነዊሕ ገይረ ዋላ ካብ ቅድሚ ዓመት ሒዘ ብዛዕባ እዚ ሰብዚ ዘለኒ ስክፍታታት፣ ንምንታይ ዕላማ እውን ኣብ ዝሓለፈ ዓመታት ክሳብ ኣብ ልዕሊ ስዋኣትን ካልኦትን ኣዝዩ ኣጸያፊ ዝኾነ ቃላት እንዳተጠቀመ ነዚ ብርጌድ፣ ነዚ ደንበ ፍትሒ የህርሙ ከም ዝነበረ እውን ደሓር እንድሕር ደኣ ጽቡቅ ጌርኩም ኣስተውዒልኩም ኮነ ተባሂሉ እዩ። በዓል እዚ ዝሰርሕዎ ስራሕ ብጣዕሚ ሕማቕ ስራሕ እዮም ሰሪሖም። ሕጂ ኣብ መወዳእታ ግን እዚኦም ልኡኻት ናይ ህግደፍ እዮም። ካብ ህግደፍ ብዝተፈላለየ መገዲ ኣብዚ ዝጸንሑ ሰባት እዮም ክንብል ከለና ዝኣምነና ሰብ ኣይነበረን። ህልኽ ዝመስሎ፣ ነጸልሞም ዘለና ዝመስሎ ብዙሕ ሰብ ነይሩ። ሕጂ ግን እዚ ሰብዚ ንጽምዶ ይድግፎ እየ፣ ኣባል ጽምዶ እየ እንድሕር ኢሉኩም እንታይ ይብለኩም ኣሎ ማለት እዩ? ብቕሉዕ ቋንቋ ኣባል ናይ ህግደፍ እዩ ማለት እዩ። ዋላ ሓንቲ ካልእ ዘረባ የብሉን። ኣብዛ ሰዓት እዚኣ ነዛ ትኸይድ ዘላ ናይ ኲናት ጽምዶ፣ ናይ ፈኸራ፣ ናይ ጽልኢ ጽምዶ ዝድግፍ ሰብ ኣባል ናይዞም ክልተ ውድባት እዩ ክኸውን ዘለዎ፣ ወይ ተደናጋጺ ናቶም እዩ ክኸውን ዘለዎ። ዋላ ሓንቲ ካልእ መልሲ የለን ማለት እዩ። ብዝኾነ ግን እዛ ቪድዮ ናቱ ካብዚኣ ኣላትኩም ስምዑ ኢኹም። ካልእ ፖሊስ ኬንያ ካብ ኢትዮጵያ ተበጊሶም ብኬንያ ገይሮም ናብ ኡጋንዳ ንምብጻሕ ዝፈተኑ 70 ዝኾኑ ስደተኛታት ካብ ሓደ ናይ ደለልቲ ገዛ ከም ዘድሓነ ሓቢሩ ኣሎ። ኣብዚኦም መብዛሕትኦም ኢትዮጵያውያን ዝርከብዎም ስደተኛታት ኣብ ኮንቴነራትን ገዛውትን ተዓጽዮም ኣብ ኣዝዩ ሓደገኛ ናይ ህይወት ኣድሕን ኩነታት ከም ዝጸንሑን ነዞም ስደተኛታት እዚኦም ድማ ብምትሕግጋዝ ፖሊስ ናይ ኬንያ ህይወቶም ድሒኑ ከም ዘሎን ሓቢሩ ኣሎ። ካብኣቶም 64 ኢትዮጵያውያን፣ እቶም ሽዱሽተ ድማ ኤርትራውያን ምዃኖም ኣብዚ ትርእይዎ ዘለኹም ማዕኸን ዜና ሓቢሮም ኣለዉ። መቸም እዞም ንህግደፍ ዝድግፉ ሰባት፣ ብፍላይ እዞም ካብ ደንበ ፍትሒ ናብ ህግደፍ፣ ካብ ህግደፍ ናብ ደንበ ፍትሒ 10 ግዜ እንዳተለዋወጡ መርገጺኦም እንዳቐየሩ ዝኸዱ ሰባት፣ ኣነ ከመይ ዓይነት ሕልናን ከመይ ዓይነት ስነ ልቦናን እዩ ዘለዎም፣ ብጣዕሚ እዩ ዝገርመካ። እዚ ወዲ ጣባ ዝበሃል ሰብሲ ሰለስተ መንግስቲ ዘረብረበ ሓደ ዕሉል ባንዳ፣ ኣብ ዝሓለፈ ከም ትፈልጥዎ ካብ ደንበ ፍትሒ ናብ ህግደፍ ከይደ ኢሉ ክሳብ ኣስመራ ከይዱ ክንደይ ፕሮፓጋንዳ ይገብር ከም ዘይነበረ፣ እዚ ሕጂ ንዓመታት ክንዛረቦ ዝጸናሕና ዘረባ ከኣ ሕጂ ምጽእ ኢሉ ንዓና ክዛረበና ከረድኣና ይፍትን ኣሎ። ብዝኾነ ጽቡቕ እዩ። ምስ ሻዕብያ ዝጸመደ፣ ምስ ህግደፍ ዝጸመደ ኩሉ ግዜ እንዳበኸየ እዩ ዝነብር። እታ ኣብ ኤርትራ ዘላ ሻዕብያ ኣውሪድዋ ዘሎ ናይ ድኽነት፣ ናይ ጥልመት ስነ ልቦና ንዓኣ ኣሚኑ ሰብ ከይተቓለሰ ኤርትራ ድሒና ወይ ህዝቢ ኤርትራ ርህይዎ ማለት ዘበት እዩ። ዘይከውን ነገር ስቕ ኢልካ ምጽዓር ትርጉም ዘለዎ ነገር ኣይኮነን። ሕጂ ኣብ መወዳእታ እንታይ ይብለና ኣሎ እዚ ሓውና? ሻዕብያሲ ዋላ ሓንቲ ከም መንግስቲ ኮይኑ ከማን ኣይሰርሐን፣ መንግስቲ ከማን ኣይኣኸለን። ዋላ ሓንቲ ንኤርትራ ከም መንግስቲ ኮይኑ ኣይመሓደራን፣ እንድዒ ብሕጂ ክኸውን እንተኾይኑ እምበር፣ እታ ኣስመራ ናብ ሳሕል ጥራሕ ቀይርዋ ዘሎ ይብለና ኣሎ። እንታይ ደኣ ትቃወመና ነይርካ? ኩልኹም ብምሉእኹም እዚ ንህልኽ ኢልኩም ትኸድዎ ተዘይኮይንኩም፣ እዚ ነገር እዚ ከም ትቕበልዎን ኣድሚት ከም ትገብርዎን ርግጸኛታት ኢና። ምኽንያቱ ኣብ ባይታ ዘሎ ሓቂ ኢና ንዛረብ። ካብዚ ንምድሓን ኢና እምበኣር ንሕና ኸኣ ነዚ ህግደፍ ዝበሃል ወይ ሻዕብያ ዝበሃል ኣተሓሳስባ ካብዛ ገጽ መሬት ኤርትራ፣ ካብዚ ገጽ መሬት ብሩኽ ዝኾነ ህዝቢ እንተዘይጠፊኡ፣ እዚ ህዝቢ እዚ ክሓልፈሉ ኢልካ ዘይሕሰብ እዩ ኢልና ኩሉ ግዜ ቃልስና ብንጹር ቋንቋ ንዛረብ ማለት እዩ። ሕጂ ኸኣ ስምዕዎ ባዕሉ ዝብለና ዘሎ። ሻዕብያ ዶ ገለ፣ ሻዕብያ ከም መንግስቲ ከማን ኣይሰርሐን ክሳብ ሕጂ፣ እንድዒ ብሕጂ ክሰርሕ ተኾይኑ። ሻዕብያ እዋጋእ ነይሩ ሃገር ከምጽእ፣ ይከላኸል፣ ይዋጋእ ከኣ ኣሎ። ሳሕል ኣስመራ ተቐይሩ፣ በቃ ካልእ ሓንቲ ነገር የብሉን። ሳሕልሲ ኣስመራ እዩ ተቐይሩ። ካልእ ድማ ክቡራት ሰማዕቲ ኣብዚ ዘለኩም ሓደ ዜና ናይ ሱዳን ኢስላሚስት ሊደር ዝበሃል ሓደ ካብቶም ኣልያንስ ናይ ኣልቡርሃን ዝኾኑ መራሒ ኣሜሪካን እስራኤልን ናብ ኢራን ወተሃደራዊ ሓይሊ ክጥቀማ ብፍላይ ብኣጋር ሰራዊት ክኣትዋ እንተ ደኣ ፈቲነን ናብ ኢራን ከይዱ ኣንጻር ኣሜሪካን እስራኤልን ክዋጋእ ዝኽእል ሓይሊ ኣዳሊና ኣለና ክብል ኣብ ዝተፈላለየ ማዕከናት ዜና ገሊጹ ኣሎ። ከም ትሪእዎ ዘለኹም ዘ ናሽናል ዝብል ማዕከን ዜና ሒዝዎ ዝወጸ እዩ። ብዙሓት ትማሊ እውን ክቀባበሉ ውዒሎም ኣለዉ። ዋላ ብቪድዮ እውን መልእኽቱ ከምኡ ኢሎም መሓላሊፉ ኣሎ። ብዙሓት ኣፍሪቃውያን እውን ኣብ ዝሓለፈ ኣብ ናይጀርያ ኣብ ካልኦት ሃገራትን ሰላማዊ ሰልፊ ኣንጻር ኣሜሪካን እስራኤልን ክወፁ ርኢናን ተዓዚብና ነይርና። ኣነ ብጣዕሚ እዩ ዝገርመኒ ናይ ኣፍሪቃውያን ናይ ድኽነት ምንጪ እቲ ሓንጎልና ምዃኑ ብጣዕሚ ዝገርም እዩ። ኣብዚ ዝካየድ ዘሎ ናይ ኢራን ናይ እስራኤልን ናይ ኣሜሪካን ናይ ኢራንን ጉዳይ ሲ ሃይማኖታዊ መልክዕ ከትሕዝዎ ዝፍትኑ ሰባት ብጣዕሚ እዩ ዝገርም። ክልቲኦም ኣብኡ ዘካይድዎ ዘለዉ ኲናት ናይ ህላውን ናይ ዕብለላን ናይ ሓይሊ ምርኣይን ናይ ኒውክለርን ካልእ ናይ ኢኮኖምን ዝተፈላለየ ጉዳይ እምበር ንኣፍሪቃውያንስ ብዝኾነ ይኹን መለክዒ ክብጽሓና ወይ ክርሕቀና ኣይክእልን እዩ። እዘን ኩለን ኣብኡ ዝዋጋእ ዘለዋ ሓይልታት ድማ ንኣፍሪቃውያን እንታይ ዓይነት ኣረኣእያ ከም ዘለወን ማንም ሰብ ይፈልጦ እዩ። ብዝኾነ ሃገሩ ሱዳን ኣብ ኲናት ሓድሕድ ጸሚዳ ኣብ ህላወ ኣብ ሓደጋ ወዲቓ እንዳሃለወት ከላ ከምዚ ዓይነት ኣዘራርባ ብጣዕሚ ዝገርም እዩ። ግን ኣብኦም ጥራሕ ኣይኮነን፣ ዋላ ኣብ ኤርትራውያን ከይተረፈ እውን ንእስራኤልን ንኢራንን ዝድግፍ ብዙሕ ሰብ ኣሎ። ክትድግፍ ትኽእል ኢኻ ብስምዒት ብገለ፣ እንተዘይኮይኑ ግን ክሳብ ከምዚ ዓይነት ብዛዕባ ሃገርካን ህዝብኻን ከይፈለጥካ ናብ ዘየድልየካ ኲናት ከምዚ ወጠም ወጠም ምባልሲ ትርጉም ዘለዎ ነገር ኣይኮነን። ብዝኾነ ኣፍሪቃውያን ከምኡ ኢና። ኣብ መወዳእታ ዘቕርበልኩም ክቡራት ተኸታተልቲ፣ መበል ሻውዓይ መዓልቲ ሒዙ ዘሎ ኣብ ማእከላይ ምብራቕ ኣብ መንጎ ኢራንን ኣሜሪካን ኢራንን እስራኤልን ዝካየድ ዘሎ ኲናት ሕጂ እውን ብዝለዓለ መልክዑ ቀጺሉ ኣሎ። ድሕሪ እቲ ትማሊ ቅድሚ ትማልን ኣሜሪካ ኣብ ልዕሊ መራኽብ ኲናት ናይ ኢራን ዝወሰደቶ ከቢድ ስጉምቲ፣ ኢራን ብሓደሽቲ ኣዝዮም ዝተራቐቑ ኣጽዋራት ኣብ ልዕሊ እስራኤል፣ ብፍላይ ኣብ ልዕሊ ከተማ ቴል ኣቪቭ ደብዳባ ቀጺላ ኣላ። ትማሊ ምሸት ኣብ ልዕሊ ከተማ ቴል ኣቪቭ ዝተረኣየ ቦምባታት ሓደ ፍልይ ተርእዮ እዩ ነይሩ። ሓንቲ ቦምባ ናብ ከባቢ ቴል ኣቪቭ ተተኲሳ፣ እቲ፣ I mean፣ ሓደ ሮኬት ማለት እዩ። እቲ ሮኬት ኣብ ከባቢ ቴል ኣቪቭ ምስ በጽሐ ናብ 80 ጨናፍር ዝትኮስ ሓድሽ ዓይነት ሚሳይል ተኲሶም ኣለዉ። እዚ ከም ዘለዎም ኣቐዲሙ እውን ተሓቢሩ ነይሩ እዩ። ዋላ ናይ እስራኤል ይኹን ናይ ኣሜሪካ ኢንቴሊጀንስ እውን እዚ ይፈልጥዎ እዮም ኣቐዲሞም ከምዚ ዓይነት ኣጽዋር ከም ዘማዕበሉ። ብዙሕ ካብቲ ዝተፈንጀረ ሮኬታት እውን ኣብ ከተማ ቴል ኣቪቭ ከም ዝዓለበ እዩ ዝንገር ዘሎ፣ ነቲ ምክልኻል ናይ እስራኤል ጥሒሱ። ካልእ እስራኤል ኣብ ልዕሊ ኢራን ተካይዶ ዘላ ደብዳብ ኣዝዩ ብሓያል ብዝኾነ መገዲ ትቕጽል ኣላ። ኣሜሪካ ነቲ ኲናት ክሳብ ብኣጋር እውን ክንከዶ ኢና ዝብል ሓድሽ ፈኸራ ትገብር ኣላ ማለት እዩ። እስራኤል ኣብ ሊባኖስ ኣትያ እውን ደቡባዊ ክፋል ናይ ሊባኖስ ብዙሕ ዓድታት ትቆጻጸር ኣላ። ኣሜሪካ ሕጂ ብኣጋር ሰራዊት ናብ ኢራን ንምእታው እውን ፈተነታት ተካይድ ኣላ። ናብ ኢራን ክትኣቱ እንተኾይና ብዒራቅ ኣብኡ ኣብቲ ከባቢ ዶባት ዝነብሩ ኩርዳውያን ተቓለስቲ ንዕኦም ሒዛ እያ ክትኣቱ ትኽእል። ንዕኦም ንምዕጣቕ እውን ብዙሕ ኣጽዋራት ናብቲ ከባቢ ይኣቱ ከም ዘሎ ይሕበር ኣሎ። ከም ዝፍለጥ ኢራን 7% ዝኸውን ካብ ህዝባ፣ ብፍላይ ኣብቲ ናብ ዒራቅ ዘዳውብ ዶባት ኩርዳውያን ምዃኖም እዩ ዝንገር። ኩርዳውያን ከም ትፈልጥዎ ኣብ ኩለን ዝነብሩለን ሃገራት ኩሉ ግዜ እንዳተዋሰኑ እዮም ዝነብሩ። ስለዚ እዚ ስጉምቲ እዚ ንክወስዱ ኣገዲድዎም ኣሎ። እንተኾነ ብዙሓት ከም ዝብልዎ ኩርዳውያን እዚ ስጉምቲ እዚ ወሲዶም ጽባሕ ንግሆ ኣሜሪካ ገዲፋቶም እንተወጺኣ ኣብ ልዕሊኦም ከቢድ ነገር ክወርድ ከም ዝኽእል ይሕበር ኣሎ። ብኻልእ መዳይ ኢራን ኣብ ጎረባብታ ተካይዶ ትንኮሳ ሕጂ እውን ቀጺላቶ ኣላ። ኣብ ዝሓለፈ ናብ ቱርኪ ሓደ ሚሳይል ተኩሳ ነይራ። ትማሊ ድማ ናብ ኣዘርባጃን ትበሃል ሃገር ኣብ መዕርፎ ነፈርቲ ናይ ሓደ ከተማ ደብዳብ ኣካይዳ። ኣዘርባጃን እውን ወተሃደራታ ናብቲ ዶባት ተንቀሳቕሳ ኣላ። ኢራን ምስ ኣዘርባጃን ባእሲ ኣለወን ብዙሕ ግዜ። ኣዘርባጃን ድማ ሓንቲ ካብተን ኣብ ማእከላይ ኤሽያ ዝርከባ ምስ እስራኤል ጥቡቕ ዝምድና ዘለዋ ሃገር እያ። ስለዚ እቲ ኲናት እንዳሰፍሐን ናብ ካልእ ኣንፈቱ እንዳቀየረን ይኸይድ ኣሎ። ብኻልእ መዳይ ኣሜሪካ ካብ ኤውሮጳውያን ክትረኽቦ ትደሊ ሓገዝ ዝተፈላለየ ተቃውሞታት የጋጥሞ ኣሎ። ገለ ሃገራት ኣብ ጎኒ ኣሜሪካ ክኾና ከለዋ ከም በዓል ስፔን፣ ኢታሊ፣ ካልኦት ሃገራት ግን ነቲ ኲናት ይቃወምኦ ከም ዘለዋ እውን ሓበሬታታት ኣሎ ማለት እዩ። እቲ ኲናት ሎማዓንቲ እውን ቀጺሉ ኣሎ። ሓደሽቲ ምዕባለታት ድማ ኣብ ዝቐጽል ክሒዘልኩም ክመጽእ እየ። ዝኸበርኩም ተኸታተልቲ፣ ንሎሚ ናይ ቀትሪ ኣዳልየልኩም ዝነበርኩ መደባት ነዚ ይመስል። ኣብ ዝቐጽል መደብና ክሳብ ንራኸብ ደሓን ወዓሉ።